ኸ ኣይፍቀድን እንዲ ከምኡ ክብሉ ናትካ ጉዳይ ከይረኣዩ፣ ግን ከምኡ ዝገብሩ ኣለዉ። ያ እንድሕር ከምኡ ኢሎም ከዓ ሓደ ስራሕ ጎደሎ ኣለዎም ማለት እዩ ብሓፂሩ። ተረዲኹምኒ? ሶ ጌናውዞ ቅድሚ ሕጂ እንታይ ይብሉኒ ነይሮም ገሊኦም ኣብዚ ዘለኽዎ ከተማ፣ ግን ድሕሪኡ ሓበሬታ ኣይሃቡንን። ያ ማኪና ድራይቪንግ ላይሰንስ ይፍቀደለዩ፣ ማኪና ግን ብሽመይ ከመዝግባ ኣይፍቀደለኒ። ከምኡ ዝበሃል ሕጊ የለን ኣሕዋተይ። እቲ ሕግታት ኣብ ገሊኡ ኦፊስ ዘይከውን እዮም ዝነግርኹም። I don't know why፣ ስለምንታይ እዮም ከምኡ ዝገብሩ? ጸላእቲ ድዮም እንታይ ገለ ክትብል ኣይትኽእልን ኢኻ። ሰብ ውልቂ ሰብ እዩ። ብምንታይ እዩ ተበጊሱ ከምኡ ዝብል ክንፈልጦ ይንኽእል ኢና። ከምኡ ዝበሃል ሕጊ ግን የለን። ድራይቪንግ ላይሰንስ እንድሕር ኣፍቂዶምልካ ክትገብር፣ እቲ ማኪናኻ ብኻልእ ሰብ ኣመዝግባ ዝብል ሕጊ ከዓ የለን። ኦፍኮርስ ክተመዝግባ ይፍቀደልካ እዩ። ኣድራሻ ኣለካ፣ ሰራሕተኛ ኢኻ፣ ከመይ ጌርካ እዚ ሕንፍሽፍሽ ኣይደልይዎን እዮም ንሳቶም ከማን። ናትካ ማኪና ብሽምካ ክትመዝገብ ኣለዋ። ተረዲኹምኒ?